ማንም ሰብ ኣብዚ ዓለም ይፈትወኒ እዩ ኢልካ ኣይትእመን። ክፈትወካ ኢልካ እውን ኣይትጸበ። እዚ መበገሲ ሓሳብ ኣብዚ ከቋርጾ እሞ ዛንታ ናይ ሎማዓንቲ በዓልቲ ዛንታና ከካፍለኩም። እቲ እዋን 2010 ዓመተ ምህረት እዩ ዝነበረ። ኣብ ሓንቲ ጸሓይ ዝፈረሰ ቃል ትብለና። ወርሒ ታሕሳስ ናይ መጀመርታ መዓልቲ ዕለተ ሰኑይ እዩ ዝነበረ። እዛ መዓልቲ ናይ ህይወተይ መዝገብ ዝገለጽኩላ፣ ናይ መጀመርታን ናይ መወዳእታን ዝመስል ፍቕሪ ዝመስረትኩላ ዕለት እያ ነይራ። ንወለደይ ኣነ ጥራሕ እየ ጓሎም። ክልተ ወዳት ኣሕዋት ኣለዉኒ። ወለደይ ሓንቲ ጓል ስለ ዝኾንኩ ብጣዕሚ እዮም ዝንከባኸቡኒ ዝነበሩ። ይኹን እምበር ፍቕሪ ዝበሃል ነገር እንዳሃለወ ከምዚ ሓንቲ ጓል ሄዋን ነቶም ሓቒፎም ዘዕበይዋ ወለዳ ተፈልያ ናብ ዘይትፈልጦ ወዲ ኣዳም ሙሉእ ዕድሚኣን ህይወታን ኣወፍያ ብእምነት እትጽጋዕ። ኣነ እውን እዚ ዕጫ ተፈጥሮ ጓል ሄዋን በጺሑኒ ብፍቕሪ ተሳዒረ። ኣፍቃሪየ ናብ ዝኸዶ ቦታ ተኸቲለዮ እንዳኸድኩ ግዜ ኣሕሊፈዮ። ኣብቲ ዝመሃረሉ ዝነበርኩ ቤት ትምህርቲ እዩ። ልክዕ ምስ ረኣኽዎ ብጸሓይ ቀትሪ ከም ዝደመቐ ወርሒ ልበይ የብርሆ። ምትእትታው ጸባዩን ኣብ ዝሓጸረ ግዘ ሃንደበት ቀልበይ ገዝኦ። ኣብ ውሽጢ ደቃይቕ ከም ዘይተፋለጥና፣ ሽዑ ከም ሓደሽቲ ንፋለጥ ዘይኮነስ ንብዙሕ ዘመናት እንፋለጥ መሰለኒ። ዓለም ንዓና ጥራሕ ዝተፈጠረት ክሳብ እትመስል ተናቢብና። ኣብዛ ናይ ሓንቲ መዓልቲ ምፍላጥና ንዓይ ዝገረመንን ዘደነቐንን ተግባር ፈጸመ። እዚ ንዓይ ዘይተጸበኽዎን ዘይገመትክዎን በረከት እዩ። ሰሓቑ ምስ ሰሓቐይ፣ ጸወትኡ ምስ ጸወታይ ተናበበ። እታ ዕለት ከይከደት ኣዝዩ ዝገረመንን ዘይተጸበኽዎን ድማ ሃንደበት ኣብ መንጎ ሰሓቕናን ጸወታናን ገጸይ ሰዓመኒ። ኣመና ደንጊጸ። ግና ድማ እዚ ብሕታዊት ኮይና እትቑዝም ዝነበረት ነብሰይ ማንም ስለ ዘይነበራ ከምኡ ምግባሩ ከም በረከት እምበር ከም ጸያፍ ነገር ኣይቆጸርክዎን። ውሽጣዊ ታሕጓስ ፈጢሩለይ። ርክብና ናብ ዓሚቕ ፍቕሪ ዝወስድ ምስ ኮነ፣ ተረሓሒቕና ክንነብር ከለና ክንነፋፈቕ ግድን ኮነ። እንራኸበሎም መዓልትታት ናይ ናፍቖት መዝሐሊ ይጠቕሙና ነበሩ። ለይቲ ክነውሐና፣ ቀትሪ ድማ ይሓጽረና ነይሩ። ኣፍቃሪየ ብርሑቕ ምንፍፋቕ ይኣኽለና፣ ንምንታይ ሓቢርና ዘይንነብር ይብለኒ። ልበይ ብናቱ ፍቕሪ ስለ ዝሰኸረት፣ ካብኡ ወጻኢ ምስ ካሊእ ርክብ ክህልወኒ ዝብል ሓሳብ ፍጹም ኣይነበረንን። መሓዙትና፣ ቤተሰብና ርክብና እናፈለጡ ኸዱ። ህይወት መስሪትና ድማ ጎጆ ወጻና። ጎና ጎኒ ትምህርቲ እንዳሰራሕና፣ ድሕሪ ዝተወሰነ ግዘ ትምህርቲ ገዲፍና ን2 ዓመት ዝኣክል ብፍቕሪ ጥሒልና ቀጺልና። ድሕሪ 2 ዓመት ናብ ካሊእ ቦታ ክንከይድ ወሲንና። ናብ እግርና ዝመርሐና ዘይኮነስ ናብ ናቱ ቤተሰብ ዝርከብሉ ኢና ዝኸድና። ኣብኡ ምስ ከድና ድሕሪ ኣዋርሕ ድማ ጥንስቲ ኾንኩ። ይኹን እምበር ኣብ መንጎ ጉዕዞና ሓደ ጸገም ተፈጠረ። ቤተሰቡ ብኣይ ሕጉሳት ኣይነበሩን። ኣነ ሰበይቲ ወዶም ክኸውን ኣይመረጹንን። ካብ ርሑቕ ቦታ መጺኤ ምስ ወዶም ሓዳር ክገብር ኣይደለዩንን። ወዶም ምስ ካብቲ ከባቢኦም ዝፈልጥወን ኣዋልድ ንኽምርዓው እዮም ዝደልዩ ነይሮም። ኣነ ግና ምኽንያቶም ብዙሕ ኣየገደሰንን። ኣነ ኣብ ኣዲስ ኣበባ እየ ተወሊደ ዝዓበኹ። ኣፍቃሪየ እውን ንኽመሃር ኢሉ እዩ ናብቲ ኣነ ዝነበርኩሉ ናብ ኣዲስ ኣበባ ሓትንኡ ናብ ዘለቶ ዝመጸ። ኣብ ሓደ ቤት ትምህርቲ ኣብ ሓደ ክላስ እናተመሃርና እዩ ሃንደበት ከም ናይ ነዊሕ ንፋለጥ ዝተቐራረብና። በዚ ዝተለዓለ ዘይፈልጡና ሰባት ከም ካብ ካሊእ ዓዲ ዝመጸ ቤተሰበይ ይሓስብዎ ነበሩ። ይኹን እምበር እቲ ሓቂ ከምቲ ዘዕለልኩኹም እዩ። ርክብና ቀጺሉ። ትምህርቲ 10ይ ወዲእና፣ ግን ክልቴና ነጥቢ ኣይመጸልናን። ብዲፕሎማ ተመሪቕና ኣብቲ ናይ ወለዱ ዓዲ ስራሕ ተመዲብና ጀሚርና። ብኸምዚ እዩ እቲ ርክብና ናብዚ ብርኪ ዝበጽሐ። ናይ 7 ወርሒ ጥንስቲ ምስ ኮንኩ ምስ ቤተሰብኪ ኮይንኪ ውለዲ ኢሉ ካብቲ ዝነበርናዮ ገዛ ናብ ወለደይ ኣብጺሑኒ። ቅድሚ ምውላደይ 2 ወርሒ፣ ድሕሪ ምውላደይ ድማ 4 ወርሒ፣ ብጠቕላላ ምስ ወለደይ ከባቢ 6 ወርሒ ኣሕሊፈ። ውላደይ ሒዘ ድማ ናብ ሰብኣየ ተመለስኩ። ግን ኩሉ ነገር ተቐያይሩ ጸኒሑኒ። እቲ ከም ዓይኒ ብሌኑ ዝስስዐለይ ዝነበረ ሰብኣየ ክዛረብ እንተሎ፣ ከም መዓር ዝጥዕመኒ ዝነበረ ቃላቱ ከም እሾኽ ክወግኣኒ ጀሚሩ። ብዝኾነን ዘይኮነን ክሓርቕ ከሎ ኣነ ኣይተረድኣንን። ምናልባት ግና ኣነ ስራሕ ፈቲሐ ኣብ ገዛ ብምውዓለይ በይኑ ከቢድዎ ይኸውን ኢለ ስለ ዝሓሰብኩ ነዚ ርእሰይ ኣእመንክዎ። ብዘጥፋእኽዎን ብዘየጥፋእኽዎን ይቕሬታ ይሓቶ። ይኹን እምበር ሕርቃኑን ስምዒቱን ከም ባርዕ ሓዊ እንዳበኣሶ ኸደ እምበር ኣይዘሓለን። ኣብዚ መንጎ ከም ዕድል ኮይኑ ንእሽተን ሓው ሃንደበት ሞተ። ኣዲኡን ምስ ካሊእ ሓው ዝነብሩ ካባና ርሕቕ ኣብ ዝበለ ቦታ ስለ ዝነበረ ናይ 7 ወርሒ ውላድና ሒዝና ናብ ሓዘን ከድና። ናይ ህይወተይ ተስፋ ክናጋዕን ናይ ሓጎሰይ ጸሓይ ክትዓርብ ዝረኸብክዋን ዝረኣኽዋን ኣብዚ ቦታ ምስ ከድኩ ነበረ። 2 ሰሙን ዝኣክል ኣብቲ እንዳ ሓዘን ምስ ጸናሕና ንገዛና ክንምለስ እንትንሓስብ ሰብኣየ ልበይ ዝሰብር ልመና ሒዙለይ ቀረበ። ጓል 7 ወርሒ ውላድና ነዲኡ ክንገድፋ በይና ክትሞተኒ እያ ብምባል ተማሕጸነኒ። ከመይ ናይ 7 ወርሒ ህፃን ካብ ኣዲኣ ትፍለ? እንድዒ ግና ብጣዕሚ ስለ ዘፍቅሮ ካብ ፍቓዱ ንኸይወፅእ ክብል ልበይ ብሓዘን እንዳደመየ ሕራይ ይኾነልካ በልክዎ። ናይ ኣዲኡ መልሲ ግና ዝሕልሕል ዝበለ እዩ ዝነበረ። ካብ በልኩም ሕራይ ብምባል ውላደይ ንዓኣ ሂበ ብንብዓት ተፈለኽዋ። ናብ ገዛና ተመሊስና ድሕሪ ሓደ ሰሙን ገንዘብ ክንልእኸላ ነጊራትና። ንግዚኡ ከቢድ እኳ እንተኾነ ካብትን ካብትን ተለቃቂሕና ልኢኽናላ። ኮይኑ ግና እቲ ጉዳይ በዘየብቅዐን መሊሳ ድሕሪ ሰሙን ንሰብኣየ ሕዚ እንተዘይመፂኻ ብምባል ኣፋጠጠቶ። ንሱ ድማ ስራሕ ገዲፈ ከመይ ኢለ ክመፅእ ኣይፈቕዱለይን እዮም፣ ምስቲ ናይ ቦታ ራሕቂ ኣይጥዕመንን ኢሉ ንወላዲቱ ከርድኣ ዋላ እኳ እንተፈተነ ናይ ወላዲቱ መልሲ ግና ከም መብረቕ ልበይ ሰንጢቑ ሓለፈ። ሓውካ እኳ ሞይቱ፣ ስራሕ ጥንጥን ይበል፣ ገዲፍካዮ ገዛኻ ምጻእ፣ እንድሕር ገንዘብ ዘይብልካ ድማ ዋላ ንብረት ገዛኻ ሸይጥካ ንዓ ክትብል መሊሳትሉ። ጎረባብቲ ጣልቃ ኣትዮም፣ ኣቲ ሰበይቲ ዘይትገድፍዮ፣ ውላድኪ ምስ ሓዳሩን ምስ ስርሑን ኣይተፈላልዮ፣ ኣብዚ መጺኡ እንታይ እዩ ክገብረልኪ? ኣብኡ ኮይኑ እንተሓጊዙኪ ዶ ኣይሕሸክን? ብምባል ክመኽርኣን ዘረባኣ ከቋርጽኣን ዋላ እኳ እንተፈተና ክትሰምዐን ኣይከኣለትን። ንዓይ ድማ እምበኣር ነደይ ትሰምዕያ ኣለኺ፣ ስለዚ እንድሕር ደኣ ዘይሰሚዐያ ብጓሂ ክትሞተኒ እያ፣ ስለዚ ኣነ ክኸይድ በለኒ። እስኪ ፍረዱኒ። ኣብ ዘይፈልጦ ዓዲ፣ ሓው ይኹን ሓፍቲ ኣብ ዘይረኽበሉ ዓዲ፣ ንኡ ኣሚነ ዝኸድክዎ ርሕቀት ንኽምለሶ ኣዝዩ ፈታኒ ኮይኑኒ። እቲ ዝተጓዓዝክዎ ናይ ፍቕሪ ህይወት ብሓደ ግዘ ክፈርስ ተሰሚዑኒ። ገዲፉኒ ድማ ክኸይድ ተበገሰ። ኣብ እግሩ ወዲቐ እንዳነባዕኹ ለመንክዎ። ኣይትግደፈኒ በጃኻ ኢለ ተማሕፀንክዎ። እንተ ንሱ ግና ጸማም እዝኒ ሃበኒ። ኣብ መወዳእታ ግን ሓደ ሓሳብ ክገብር ወሰንኩ። ውላደይ ሒዘ ናብ ዓደይ ምኻድ እዩ ዝነበረ። ውላደይ ክወስድ ምስ ከድኩ ግን ኣዲኡ ጠቕሊላ ከም ዘይትፈልጠኒ ኾነት። ክትበኒ ኣይደለየትን። ናይቲ ከባቢ ሰብ ምስ ተዛረባ ውላደይ ንዓይን ኣውፅያ ከም ከልቢ ኣብ ጽርግያ ደርብያትና። ከልቢ እኳስ ዓስቢ ኣለዎ። ገዛ ክሕሉ ተባሂሉ ዝግበረሉ ነገር ኣመና ብዙሕ እዩ። ኣብዚ መንጎ ኣነ እውን ናይ 3 ወርሒ ጥንሲ ሒዘ ኣለኹ። ጥንሲ ኣብ ከብደይ ሒዘ፣ ወዲ 7 ወርሒ ውላደይ ሒዘ። ኣደን ወድን ብሓደ መንፈስ ኮይኖም ካብ ህይወቶም ኣውፂኦምኒ። እቲ በዓል ገዛይ እውን ኣይተገደሰለይን። እቲ ዝመጽእ ኩሉ ነገር ብጸጋ ክቕበል ወሲነ፣ ውላደይ ሓቒፈ ናብታ ኩሉ እትጸውር መከረኛ ኣደይ ተመለስኩ። እታ ጨኪና ዘይትጭክን ኣደይ ራሕራሕ ከብዳ። ንዓይን ንውላደይን ሰቲራ ዝነበረ ጸልማት ክርስዕ ሓጊዛትኒ። ካብ ሓዳረይ ተፋቲሐ ምስ ኣደይ ምንባር ካብ ዝጅምር ምስቲ ዘለናዮ ዓመት ሓዊሱ 3 ዓመት ተቖጸረ። ሎሚ ክልቲኦም ደቀይ ብዘይ ማንም ጠያቒ ይኹን ሓጋዚ ኣቦ ዘይብሎም በይነይ ይዕበ ኣለኹ። ቀትሪ ምስ ኣደይ ገዲፈ ኣብ ሓደ ስራሕ ተቖጺረ ሰብኣየይ ናብ ልቡ እንተተመለሰ ኢለ ብተስፋ ይጽበ። እንተ ንሱ ግና ወይከ ዝመስረቶ ቤተሰብ ክዝክር ኣይከኣለን። ካባይ ካብ ዝፍለ ብድሕረይ ኣይጠዓሞን ሰማዕኹ። በቃ ህይወቱ ምምርዓው ምፍታሕ ኮይኑ ኣሎ። ውላድ እውን ኣይወለደን። ብሰንኪ ኣዲኡ ናብርኡ ዝተመሰቃቐለ ከም ዝኾነን ኣዲኡ ከምቲ ንዓይ ምስታ ብድሕረይ ዝተመርዓዋ ጓል ክሳንያ ብዘይምኽኣለን ተፈላልዮም ተረፉ። ኣዲኡ እንድሕር ዘይፈትያ ሓዳር ምግባር ዝበሃል ነገር የለን። ምፍታሕ እዩ ዕጫኣ። ከምዚ ኸማይ ናብርኡ ዝመርሕ ብናይ ኣዲኡ ትእዛዝ እምበር ንሓዳሩ ክብል ዝኸፈሎ መስዋእቲ የለን። ኣነ ግና በቲ ዘለዎ ጸገም ከይጭነቕ ዋላ ሕዚ ልበይን ሓሳበይን ምስኡ እዩ። ንሱ ግና ንዓይ ጥራሕ ዘይኮነስ ደቁ እውን ምፍጣሮም ረሲዕዎም እዩ። ኣሽንኳይ ዶ ክሕግዝስ ደቀይ ብህይወት ከ ኣለዉ ዶ ኢሉ ኣይሓተተን። ካብ ኩሉ ንላዕሊ ንልበይ ዝሰበሮን ዘሕሞን እዚ እዩ። ሓደ ሓደ ግዘ ይጠራጠር። እቲ ፍቕሪ ኢልና ንነብሮ ዝነበርና ዓመታት ኣነየ ፍቕሪ ኢለ ኣሚነ ምስ ነብሰይ ተዋሒዱ ኣሸኒፉኒ እምበር ኣፍቃሪየይ ግና ብቐሊሉ ከምዚ ገይሩ ንኽድርብየኒ ብጣዕሚ ይጸልአንን ኣየፍቅረንን ነይሩ ማለት እዩ ክብል ይሓስብ። ህይወት ለካ መጀመርታኣ እያ ድምቕቲ እምበር መወዳእታኣ ከም ዝተጸበኻዮ ኣይኮነትን። ንዓይ ክልተ ቆልዑ እኹላት እዮም፣ ግና ድማ ደቀይ ፍርቂ ህይወት ጎዲልዎም እዮም ዝዓብዩ ዘለዉ። ናይ ኣደ ፍቕሪ ጥራሕ እኹል ኣይኮነን፣ ኣቦ ወሳኒ እዩ ንውላዱ። ኩሎም ቆልዑት መምስ ኣቦኣቶም ሓቢሮም እንትንቀሳቐሱ፣ ደቀይ ግና ኣቦና ኣበይ ኣሎ ኢሎም ከይሓቱኒ ይሰግእ። ሓደ ዓመት ስራሕ እዩ እንዳበልኩ ከታልሎምን ክሽውዶምን ይኽእል እየ። ግዘ እናበዝሐ እንትኸይድ ግን ንደቀይ ብዛዕባ ኩነታት ኣቦኦም ክፈልጡ ከም ዝሽገር ርዱእ እዩ። እቲ ዓብዪ ወደይ ድሮ ነገራት ብዝግባእ ከሰላስልን ክፈልጥን ጀሚሩ ኣሎ። ኣቦይ ከ ኣይመጽን ድዩ? መን ድዩ ኣቦይ? ክብል ይሓትት። ሃንደበት ዘይፍለጥ ሰብኣይ ናብ ገዛና እንተ ደኣ መጺኡ፣ እዚ ድዩ ኣቦና? ክብል ይሓተኒ። ከምዚ ክብል እንከሎ ከብደይ እዩ ዝበልዐኒ። ናተይ ዘይኮነስ ናይ ደቀይ እየ ዘጭነቕ ዘለኹ። ንገሩኒ እስኪ፣ ኣብ ሓንቲ ጸሓይ እዚ ኩሉ ምቅይያር እንታይ ይበሃል? ትማሊ ናይ ህይወቱ ብርሃን ዝነበርኩ፣ ከመይ ኢለ ሎሚ ናይ ህይወቱ ጸልማት ክገብረኒ ክኢሉ? ፍቕርና ናበይ ኣተወ? ቃላትናኸ ከመይ ኢሉ ፈረሰ? እዚ ሕቶ መልሲ ከይረኸብኩሉ ለይቲ ይወግሐኒ፣ ቀትሪ ድማ ይመስየኒ። ፍቱዋት ቤተሰብ እዚ ሚድያ፣ ከምቲ ናይ ኩሉ ግዘ ወርቃዊ ሓሳባትኩም ኣካፍሉኒ።